كما يكنيهم كلاتكم كما يلهم سلام دي كله سلامي سلام هلا حوي ثانك يو زي ناي بحقي زحزن قداين ديو زي محواتنا ناي بحقي نيسوم ناي بحق بلا كالخوس ازي عبدان تفلدو ازي كمز كستو خمز جيرو انا مو خمز خجبر لحد انت له مسلك صلح حوي تيوم جبرنياتات كم تتفلطم ابزيوم زلو قرز جهر بينه وفوي سلطنه تذكر انت خوين كان تاي بنيرو اب اديس ابان اب كامبالا زلو سبات زخون ነገር እንተ መጽይስ እጽልመት አቢልኩም ቆተልዎም ይብነሩ ትዝክር እንተ ኮይንካ ቀድመ ክንደይ ትዝክር እንተ ኮይንካ ሕጂ እንታይ መስለካ እቲኦም ገበርንያታት ኣብዚኦም ዘለው ካብዚ ከዓ ትጓስጓስ ኣብቲ ውሽጢ ኡጋንዳ ዘኸይ ዘሎ በቲ ዝሰማዕክዋነ ደዊለ ሕጂ ሎሚ ደዊለ ነይረ በቲ ዝሰማዕክዎስ ካብዚ ዘኸይ ዘሎ ትጓስጓሳት ፈሊጥ ከለኻ ኔው ኣይኮነን እቲ ኔው ዘሎ ግዳዩ ክልቲኡ ሕጂ እንታይ ሓምፂኡ ኣውራጃ ክስታይ እቲ መንእሰይ ከዓ ደንቆሮ እዩ ምክንያቱ ሓደ መንእሰይ ንምንታይ ዕላማ ወፂኡ ዘሎ እንተ ዘይፈልጥ ብለካ ኣለኹ እዚኦም ሰባት እዚኦም ዝበኣሱ ዘለው ሕጂ ካብ ኣዲስ ኣበባ ብለካ ኣለኹ ካብዚ መንግስቲ ናይ ኣብ ኣሕመድ እናሃደሙስ ዝኸድዮም ኣብዚ ሕጂ ዝበኣሱ ዘለው ሕጂ ከዓ ኣብዚ ዝኾነ ነገር እንተ ኮይኖም ኤርትራውያን ከምዚኹኑና ድምፂኹኑና ብካራን ብገዞሞን እናተሓራትካስ ኣብ መሬቶም መፂኻዮምሲ ፅባሕ ንሕና ድምፂ ክንኸውነልካ ከም ንመን ኢና ድምፂ ክንኸውን ሕጂ እንታይ ይመስለካ ተለኻኸም እንድዩ ነቲ መስኪን ኤርትራዊ ህይወቱ ዝመርሕ ንስድርኡ ከመሓይሽ ዝደሊ ገዝኡ ከመሓይሽ ዝደሊ ንዕዮም ግዳይ ዝገብሩ እዚኦም ሰባት እዚኦም ፅባሕ ግፋን ተጀሚሮም ኣብ ካምባላ ኣብ ኡጋንዳስ ግፋን ተጀሚሮም ኣብ ኤርትራዊ ጥራይ ኣሕና ድምፂ ክንኸውነሎም ኢና ነዚኦም ሰባት እዚኦም ማለት እዩ ንምንታይ ሕጂ ንምንና ጌጋን ክንብል ነቲ መንግስቲ ጌጋ ኣለኻ ግደፍ ክንብል ኢና ኣይንብልን ኢና ወሲትካ ናብ ዓዶም ጥራይ መለሶም ኢና ንብል እንታይ ይኸውን ኣለው እሰቡት ዓበይቲ እዮም እኮ እዚኦም ሰላሳታት ረጊፆም ዘለው ካባና ዝዓብዩ ሰባት እዮም ንምንታይ ክንድዝስ ዕሽነት ብሰባት ኣብ ኤውሮጳ ከምዚ እውን ይገብሩ ኣለው እሞ ኣሕና ከዓ ኣብ ኣፍሪቃ ስለ ዘለና ከምዚ ንግበር እዚ እኮ ተሓሳሰባ ናቶም ኣነ በቲ ዝረአኽዎን ትሰማዕክዎን ዳሕር ከዓ እዚኦም ሰባት እዚኦም ኣብዚ ዘለው ገበንያታት ኣብዚ ዘለው ገበን ዝፍፅሙን ዝገብሩን ዘለው ብገንዘብ $100 ሂቦም እንኩም ከምዚ ግበሩ ዝብልዎም ዘለው ሰባት ኣብዚ ለው ኣብዚ ቀዳማይ ተሓታቲ ካብዚ ነገር እዚ ውፉይ ዝበሃል ሰብ እዩ እዚ ሰብ እዚ ኣብ ኣዲስ ኣበባ ኣብ ካምባላ እቲ ቪድዮ ምሳሌ ኣላክ ሰደልካ ያሰሎ እንታይ ይብል ነይሩ ኣፀልሚትኩም ቆተሉ ይብል ነይሩ ንምንታይ ኢና ክንድዚ ክስታይ ንገብር እዚኦም ሰባት እዚኦም ሲ ብሕጊ ንምንታይ ዘይናሓቶም እዚኦም ሰባት እዚኦም ብፍላይ እዚ ወዲ እዚ ምንታይ ብሕጊ ዘይናሓቶ በዓል ንስዮም ክስታይ ዝገብሩ ዘለው እቲ ፅልዋ ከዓ ካብዚ ኣብ ኒው ኣብ ኣፍሪቃ ዝኸይ ዘሎ እዚኦም ሰባት እዚኦም ከዓ ሕጂ ዝበኣሱ ዘለው ኣብ ኣዲስ ኣበባ ዝነበሩ ብርጌድ ንሓመዱ ኢና ዝብሉ ገሊኡ ኤርትራዊ ገሊኡ ከዓ ትግራዋይ ብሓንሳብ ተሓባቢሩ ነቲ ኤርትራዊ ሓዎም ይቆትልለው ኣብ ካምባላ ኮይኖም ሰራየ ሓማሴን ኣኮሎ ግዛይ እንታይ ሓምፂዎ እዚ ብቅሾት ተሓስብ ብሃገር ካብ ተሓስብ ንምንታይ ኣብ ፀቢብ ዓንኬል ኣቴናስ ኣብቲ ፀቢብ ዓንኬል ንምንታይ ንሓስብ ኣለና ንምንታይ በቲ ሃገር ዘይንሓስብ ወላ ተጋሩ እውን እዚ ሕማም እዚ ኣብ ካምባላ ቅድሚ እዚ ኤርትራውያን ምጅማሮም ብለካ ኣለኹ ንሶም ጀሚሮም ነይሮም እዚ እንታይ ይብልዎ ሽረይኻ ዓዲ እንታይ ይብልዎ እዚ ወድራያ ከምዚታት ኢሎም ጀሚሮም ነይሮም ቅድሚ እዚኦም ኤርትራውያን ሕጂ እቲ ፅልዋ ይመፆም ኣሎ ነዚኦም ኣሕዋትና እዚኦም ከዓ ምስኦም ካይኖም ከዓ ነቲኦም ኣሕዋቶም ግዳይ ይገብሩ ኣለው ናይ ብሓቂ ዝሕዝን እዩ ኩላትከ መንእሰይ ኣብ ካምባላ ዘለኻ ይኹን ወላ ኣብ ኢትዮጵያ ዘለኻ ትጋገ ኢኻ ዘለኻ ፅባሕ እንተ መይትካ ማንም ዝሓዝነልካ የብሉን ብጀካ እቲ ኣወላዲትካን ወላዲኻን ኣንሕና ንሰለስተ መዓልቲ ዘኪርናስ ኩስተ ሓውናስ መይቱ እዩ ኦኬ ፀሎት ጥራይና ንገብረልካ ወላ ሓንቲ ካልእ ንገብረልካ ነገር የብልናን ፅባሕ ከዓ መንግስቲ ኡጋንዳ ዝኾነ ስጉምቲ እንተወሲዱ ኣብ ልዕልኹም ዝኾነ ስጉምቲ እንተወሲዱ ድምፂኹኑልና ኢልኩም ኣብዚ ሶሻል ሚድያ ይትውፁ ድምፂ ዝኸውነልኩም ድሕሪ ሕጂ ሰብ የለን ባዕልኹም ህይወትኩም ተጠላቂ ኢለኹም ባዕልኹም ህይወትኩም ተበላሹ ኢለኹም እዚ ብሎቲካ ረሳሕ እዩ ብሎቲካ ዝብሎ ኣመንዝራ እዩ ብሎቲካ ሎሚ ጻዕዳ እዩ ጽባሕ ጸሊም እዩ ድሕሪ ጽባሕ ቀይሕ እዩ ዝኸውን ብሰንኪ ብሎቲካ ናይ ኣተሓሳሰባ
حتصير التحساسة بزلهم سبات كم زجبور يلومكم سي نحواتكم تقتلوا